ኢየሩሳሌም بتسفى معدي زرئيا هي فقري أملاخيا نعا أميني خان زناي لومي وردي بسبسحونا برانا يزعلم زحلفو زلخو حنساب سوري يمارر مس أملاخينا في قيابيت كأننا والكو ينترسرهلو مس من دعمو خزارب نفسون ديونا لبيت ردي يسحنك غني أزحتهم سلعلكم مدراويت إيرساليم تنحيكا يسمياويت إيرساليم زركب نابتا سمي زنك سلا قدوسان زعرفلا بيت كيركا عللني صنيلكا سمعني زبل حساب أملاخا بشتأي زكا مداح شعو بهرفان قوياي جمر فقاد قويتا كملأ نايزلني يزقوي Father, the Son, and the Holy Spirit, one God. The place that we are is one of the ancient monasteries of Eritrea. The father of this monastery is Abuna Yonas. The name of this monastery is Debre Lohan. That means the place of a great people. كم منفعتهم استلعلي قانقا انجليز مزرابي خوليهم نخلو ابوشتهم سلازغبرو ومبر بزح زبهلوني وسلوهم ابتمرتهم ازيوم نفعتهم هرايم نيروم نخلهم ودادرتهم بليطهم كل غزي قداماينا وصيوم اتن زنبراناي تمرت غزيوم بعوت ساسيمون عوتنا نابت كل زخل مسن صقعي بمبال نعلماو عوت كديفهم نتسمايو برخت زلو قعسو تتحيزمو حقهم يوم اذا علم انتهى اللوا تمالي مساخان زنبره من تلتبلكا نخليات من تل ገንዘብ سوات تريد تقرفو يبلان كساب تحلف بزحات كتحلفيا أيز عالم زيها وصاريت كله زي تحلف كات مسلكا إذا أب قدامات كيركا نز تردي أمزمت مسعلو خايخا بعمقة تفلطو قبل بخام ساعات وخا انت زي منن كوبا عمية بعالم كينا كن فقالو خنبريه بمبال مسوش تخاك قال تأتو جنز عالم ما بيتسدد لكم ما يخوم بزوح خي قبر كان نز ترس عمو أب حتيات تركب كنا فوسنا يزين السحيو أب كلمتي فكر أملاكا تدبيركا يقريتا محتات سلام يا بيرو تقاتلتنا أب زحلف أب قدام كبست مريم عيلا أب سبعة دخلا أب قدام أب ندريس بفول أب سبعة رزا كينا نتوب قدام أنا كبرنا لونقا أب السبعة ما يمنع أب يا ناس جبردو خان كينا زعبات قدام سبعة مساج تدالينا لنا أب قدام نزلو تاريخاوي بوتات تاريخاوي كنيستات بحبشة تاريخنا يجمعون نايت قدام نزناكم كرينا لنا سبسكرايب شير كومنت نقوم نقول مسجد كريستيان كتبتلو بس كلامنا أفتقد كلام لكمنا أي تلفنا برخنا كنيسة وسكولات نيكون إكزامي الله سسنا يودي هذنا حسابنا بجزينا نكرخنا نفتنا كبركم سماياويت بيت سخازل غيا مسكانا نعخا تأكيمنا تراينا أبز عالم كندي بهيوت تصاوتي زلو كلنا تصوتا هيعرفنان بتا قويتا زأكل كاب سمايات وريدو زهابنا مويتا زنبرت هيوتنا كل كزين اللاقات عصب حتيات موت مخانو نافلتنا بفقر أملاخ تعميتنا بحتيات نودق أبيت صوتا بحكي زحفر صوتا يو موتكم زلو زي فلت زي اللك نسو زي موت مسيلو زخير زبوز حق زينا بتعنا متلال عمت زموت سخران كلهم قن موت انكليلي بلو كنا تامعات تسير حقتي هيكونتن دروكا بزحات زي جنبتنا يام كابز علمي خدو علهم كم يا علم متالديت كساب سيول تراياتا كايدكا كابو قلت تبلكا بينغا نسادها بيك ترغبا سماين بر كالأخلو كمخا حلافيو زي حلف مسيلو سلزر رأيكا جن حتيات تدرارب
ገዳም መንፈሳዊ ህይወት ከም ትደልዮ ክኾነልካ ኢኻ ትኸይድ ስለዚ ሓመምካዊ እውን ካልእ ስጋዊ ጽገማት ኣብ ህይወትካ ስለ ዝበጽሑኻ ገዳም ምኻድ ስጋዊ እዩ ዝገብረካ ንሱስ መወዳእታ ዘይብሉ ሓጎስ ክትረክብ ኩልንትናኻ ንጎይታ ተረክበሉ ድልየት ለባማት እዩ ገልጠምጠም ምስ በጽሐካ ሰላም ክትረክብ እግርኻ ተልዕል ከዳዓት ዝበጽሕዋ ዓለም ምስራእኻ ናብቲ ካሕቱ ዘፍቅር ኣምላኽ ትብገስ ንሱ ኳብ ኩሉ ዘሎ ስለምንታይ ገዳም ኣብ ዓለም ኮንካ ዘይተብርህ ዝብል ሰብ ኣይሰኣንን ግና ኣነ የዚ ኣለኹ ስለዚ ኩሉ ግዜ እኳ እንተዘይ ሃለኹ ኣብ ዝፀውዓኒ ቤት ክብሎ እኳ እንተዘይ ከኣልኩ ብዓመይ ንፃውዒቱ ክምልስ እየ ገዳም ዝኸይድ ዝብል ቃል እዩ ዝበቆ ገዳም ብሓፈሻ ፍቅሪ እግዚኣብሔር ንዝመረፁ ዝተመርፀ ቦታ እዩ ዓለም መኒኖ ኩሎም ከምዚ ይብላ ዓለም ፍቅሪ ዓለም ፍቅሪ ስድራቤቶም ፍቅሪ ሕዋቶም ኩሎም መኒኖ ዝመፅእ ማለት እዩ ኣብ ዓለም እግዚኣብሔር ኣምላኽ ከኣኒ ብሙሉእ ፍቅርን ብሙሉእ ኣሕላም ከዓ እግዚኣብሔር ኣምላኽ እናስቀሮ ዝነብር ማለት እዩ በረኻ ወይ ድማ ጫካ ማለት እዩ ስለዚ ሓፈሻዊ ገዳማትና ኢልና ንፅውዖም ነገራት ወይውን ጫካ ወይውን በረኻ ኢልና ንምክሕዳ ብምንታይ ምክንያት እንተተባሂሉ ኣብቲ ሃይማኖታዊ ምስጢሩ ተዳመፂና ገዳማት ማለት ምክንያቱ ኣቦታት ወይውን ኣዴታት ሓፈሻዊ ንእግዚኣብሔር ዘፍቅሩ ሰባት ንኩሉ ገዲፎም ነቲ ጎይታ ኩሉ ንምምስጋን ወይ ከዓ ንዕኡ ምስኡ ንምንባር ተባሂሉ ዝወፅዎ ነገር እዩ ንኣብነት ወፂኦም ኣብ ዝብምዃን ተጋድሎም መንፈሳዊ ተጋድሎ ዝፍጽሙሉ ንእግዚኣብሔር ዘስምሩሉ ብጸሎት ብስግደት ብዝተፈላለየ መንፈሳዊ ትጋት ዝነብሩሉ በረኻ ማለት እዩ ምክንያቱ ካብ ኩሉ ነገር ካብ ናይ ዓለም ዝውረድ ደይብን ርሒቆም ኣብ ጫካታት ኮይኖም ዝነብሩሉ ማለት እዩ ኣብነት ሕጂ ተዳሪእና ኩሎም ቦታትና ኣብ መስራታ ናይ ገዳማት ተሪእና ካብ ኣቦና እንጦንስ ጀሚሩ እንተይ ዝብል መጀመርያ መንግስትና መጀመረ እንጦንስ ለእመ ኮንከ መነኮስ ሁርውስ ተገዳም አንጦኒዮስ መነኮስ እንተኾንካ ናብ ገዳም ኪድ ዝብል ቃል እዩ ተዋሂቦም ነቦና አንጦኒዮስ እዚ መን ያይላቶም ተጣይልና ሓንቲ አረማዊት ያይላቶም ምክንያቱ ንሶም ኣብቲ ከባብና መንግስትና ገና ከይተጀመረ ከሎ ኣብቲ ከባቢ ዓዶም ብምዃን ተባሂቶ ይነብሩ ነበሩሞ ብድሕሪኡ ንሳ መጽኻ እንተይ ጌራ ኣብቲ ወሓዝ ናይ ትሩባን ይሩሞ ኣብኡ ብምዃን ክትሕፀብ ጀሚራ ምስ ተናታ አገልገልት ብምዃን ክትሕፀብ ጀመረት ንሶም ከኣኒ ናተን ዕርቃን ዘይምርኣይ ገጸ ስግኦም ናብ ምድሪ ተደፊዮም ገጸ ህሊናኦም ግን ናብ ሰማይ ሰቂሎም ናብ እግዚአብሔር ጸሎት ይገብሩ ነበሩሞ ብድሕሪ ሕጂ ሲውዳእ ብምባል ግልጽ እንተበሉ እንተኾነ ግን ክኸዳ ይከኣላን ብድሕሪኡ እውን ኣብቲ ቃላይ ብምዃን ነገር ሃፊር እንዳልዓላ ንሓድሕደን ክጻወታ ጀመራ እሞ ኣቦና ሽዑ ለምንታይ ዘይትኸዳ ኢሎም ተዛረብዎን እሞ ሽዑ ንሰንቴ ጌራ እንጦንስ ለእመ ኮንከ መነኮስ ሁርውስ ተገዳም አንጦኒዮስ መነኮስ እንተኾንካ ናብ ገዳም ዘይትኸይድ ኢላቶም ማለት እዩ ስለዚ መነኮስ ዝብል ቃል ካበይ መጽኡ ተባሂሉ ዘይነበረ ትሽዕዋን ንሳምጽያት ዝድማ እግዚአብሔር ኣብ አረማውያን ሓሊሩ ንቅዱሳን ትምህርቲ ዝኸውን ወይውን ንቅዱሳን ንጠቅሚ ዝኸውን ነገር ምንጋር ልማዶ ስለዝኾነ እግዚአብሔር መንፈስ ቅዱስ አናጊርዋ መነኮስ ተኾንካ ናብ ገዳም ኪድ ኢላቶም ማለት እዩ ስለዚ ጥንቱ ገዳም ዝብል ቃል ተዳሪእናዮ እግዚአብሔር አፍቂርካ ወይውን እግዚአብሔር ስለዝፈተኻ ንዑ ንበይኑ ከተስምር ኢልካ ካብ ኩሉ ነገር ርሒካ ነቲ ጎይታ ኩሉ ዝኾነ እግዚአብሔር ከተስምር ኢልካ እትኸዶ ቦታ ወይውን እትነብረሉ ቦታ እዩ ማለት እዩ ስለዚ ነዞም ገዳማ እዚኦም በሰዋሳው ትርጉም ርኢኽልና በረኻ ኮን ከሎ እንታይ ኢልና ኣብ ቦታትና ካብ ኩሉ ርሒቆም ናብ ዝበረኻ ዝመጽኡ እሞ ኣብቲ በረኻ ብምዃን ግን ስርዓተ ጳኩሚስ ብምስራዕ ኣብኡ ማሕበር ገይሮም ገዳማት ኣቂሞምልና ስለዝኸዱ በዚ ድማኒ ኣብኡ መነኮሳያት እንዳተኣከቡ ክሳብ ሕጂ ዝነብር ዘሎ ዝቕፅል ዘሎ ጉዳይ ማለት እዩ ዝኻቦና አንጦኒዮስ ጀመር ስርዓተ ምንኩስና እዚ ድማ እንታይ እዩ ኩሉ ግዜ እቲ ገዳም ዝብል ቃል እንታይ እዩ ስመ እግዚአብሔር ዝጽውዓሉ ካብ ሆ ካብ ናይዚ ዓለም ዝውረድ ደይብርሒቃ ንእግዚአብሔር እተመስግነሉ ዝተቐደሰ ቦታ ነገር ማለት እዩ ወላውን እንተዳሪእናዮ ኣብ ናይ ጎይታ እንተይገብር ነይሩ ንህዝቢ ክምህሮም ከሎ ሓደ እዋን ኣብ በሪኽ ቦታ ይወስዶም ነይሩ ናብ በረኻታት ወሲዱ እውን ይምህሮም ነይሩ ማለት እዩ እግዚአብሔር እዚ ንምንታይ ዕላማ እንተዳኣ ተባሂሉ ናብ በረኻ ዝወስዶም ዝነበረ ንኣስተንትኖ ምክንያቱ ኣብ በረኻ እንትኸይድካ ዝኾነ እትሪኦ ነገር ወይውን እትሰምዖ ነገር የለን ጻውጻው ዝበለ ከውታ ዝኾነ ድሩክ ለተዓቀቦ ንክትነብረሉ ኣሸጋሪ ዝኾነ ነገር እዩ ኣብዚ ቦታ እዚ ምስከድካ ግን እንታይ እዩ ኣስተንትኖ ንምግባር ወይውን ነቲ ትምህርቲ ንኸስተውዕሉ ኢሉ ኣብ ምድረ በዳታት እንዳወሰደ እግዚአብሔር
يمرون يرجع عالم يسوع كريستوس ماله سلزق قدامات دما بأستن تنورلو زياب يبينو نعون ده أركع تنورلو وتا مالتي تأكيمنا تراين غرب الله يروساليم في تمزعرف الله بحق إناي تسفى أملاخي سلنا حتياتينيا إخائلو زي دربي أملاخيو كم بيتروس لومي كحدات انتلو سلاز خاركا زي كونس كحدات كامين كاخم بيتروس انتي زي نبيعكايو اتفردي حماق زخون سلازي تسفى أملاخ نسايمو كابل بي سلاحت ياتكا من باعيو كدلينا نبعات عديالهن كيامن عيلومي سدتنا أبكيعو قدام مليخ خير زقبو بحفشات منقصنا زبهال سرعتنا بيت كريستيانا نماني زقبا أو صبو حتى إيزي مغنياتو كل جزء خضري أغلقها عب التحساسبا ناي كله ناي موزعة أنسبات كل الكاب جملة كل عالم انتزيد الأخوة عب ناي موزعة أنسبات تحساسبا جن نافقدان خير اللو زبلات تحساسبا انت داري خايو أكال السنكول زغنا ناي عين السقم زلوا ويونا بعالم تسفاز قرصة كنبر زي كلنا أو خيدو مو عقب أكال تسفاز خسأنا أو خيدو بسجاو نجار نخ عقب كنزي يوم يوم كقول صوت سمع التحكي ويونا زي بتكرسيان الحجن كم يكون مغنياتو زي أبير تايزبل نزي أبير بخلو لبخان بخلو حيل خنا قريبل سلزي صقوم سزوخان كاويون تسفاز تزقرس كأتخدو زي كونسي أنت إذا نزي أبير سزف كركا نزي أبير سزف تخاخيدك نعو نمسمار نعو هيوتك مسوعيت غيرك مقرب مالتي تقرب له تخدو نغربل كم زي يكون مالتنا موزحات أنسبات كن من البات نعيشتو منوكوسات خي منوكوسايات أبزمون وان في الله كبيت سزمت نغرنتاي السقاس انتي خان كان ممكيسكا انتي صقم لك اول روين كحانكا سندات تباله بزح زرباتات يسمع اتحقنا يبدي كرسيان تمرت كن كوما يكون كلهم قدسان ابوتاتناون كوما يكون نيرو مغنياتو نعور نحانكاس يزغبا قدام مخات نبل تداخوينا نقداماتناون نلقفالنا مالتي مغنيات نتقدامات زقدمو ويون زمسرتو عوران حانكاسان ديكونو ولي ووتم ويكانا سبنتهم نزي ابير زوفي مسوايت يروم زقروا ابوتاتيو لابنت ابنت دارينا كلهم قدسان ابوتاتنا كل ነገር እንደሃለው ናይ ዓለም ነገር ጠንጢኖም ካብ ዝዓር ናይ ዓለም ፍትወታትን ሃብትን ሓዲጎም መንሊኖም ይኸዱሞ ንነፍሶም ሽዑንተ ይገብርዎ ማለት እዩ ለኣብነት ዕጣን ንበሎ ዕጣን ተዳሃልዩ እንተኻ ተገብሮ ናብ ጽናሃት እተወሞ ዕጣን ኣብ ጽናሃም እታው ንዑ ሰናይ ነገር እዩ ምክንያቱ ኣብቲ ጽናሃም ሰዓት ኣብ ሓው ማለት እዩ ሽታ ሙኡ ዝኾነ ሽታ ይሄብ ማለት እዩ መነኮሳት ድማ ከምዚ ገይሮም ነታ ሰብነቶም ወይ ከኣ ንገዛ ሰብነቶም ነዚ ኣብየር መስዋዕት ገሮም ይቅርብዋ በዚ ድማኒ ሙኡ ዝኾነ ሽታኦም ንዘለዓለም እንዳተዘከረ ይነብር ማለት ስለዚ ገዳም ክኸይ ዝግበኦ ይውን ገዳም ክነብረሉ ዝግበኦ ነዚ ኣብየር ዘፍቀረሰ እዩ ማለት እዩ ምክንያቱ ከምቲ መስቀል ሞቱ ፀይሩ ዘይስዕበንን ዓይበቅዕን ዝበሎ ይውን ምእንቲ ስመይሎ ኣባይቲ ኣቦ ኣደ ኣሕዋት ኣሓድ زحادق مئتي كعبت كركبي زبلو كم زبل سب نزي أبير زفكر سب زنبرلو ويكاني زخدم بر تسفى زقرصة ويكاني شجر زلو سب كشجرو كبعصبا نخدحني له زقوي معصبا كبعصبا نخدحني له زغدو قداي يكونن ولا انت قدو كبيت كريستيانا كبعصبا زي تغلاغل كوينا يكونتن توانا مسيرو ግን እንታይ نزي أبير أفكر كاتخدو وزاي እግዚአብሔር ንቅዱሳን ብዝኣተወሎም ቃል ዓስቢ ገድሎምን ጸለቶምን በሶም ጎይታ ብዙሕ ተኣምራት ስገረም እዮም ገለ ካብ ተኣምራት አቡነ ዮናስ ብተኣምር ካብ መቃብር ዝፍልፍል ዘይተኣሎ እዚ ከመዩ እዚ ንሪኦ ዘለና ካብ መቃብሮም ዝፈሰሰ ካብ መቃብሮም ዝፈሰሰ ዘይቲ እዚ ድማ ኩሉ ግዜ እንታይ ከምታ ኣብቲ ታሪክ ህይወቶም ንገልጽ ከለና አባታችን አቡነ ዮናስ ምስ ዓረፉ ካብ መቃብሮም ተገይሩ ዘይቲ ይፈልፊሉ ማለት እዩ
ስለዚህ ከምቲ ሰዓለነ ዮናስ አቡነ ማይቶተ ገዳም ዘተፈለፈል ዘይተ ከመሰሊሆም እንከርሰ መቃብር ህቶም ካብ ሕቱም ዝኾነ መቃብር ዘይቲ ተፈልፈል ከም ወሓዚ ማይ ዘይቲ ተፈልፈል አቦና ዮናስ ዘመነልና እንዳበለ ኣብ ሰዓታት ተጻሒፉ ከም ዘሎ ከምኡ ድማ እዚ ካብ መቃብሮም ዝፈሰስ ወይ ካን ካብ መቃብሮም ዝፍልፍል ዘይቲ እዩ እዚ ድማ ንብዙሓት ወገናት መድሓኒት ዝኸውን ንመብራህቲ እውን ኣብ ቤተክርስትያን ኣቦታት መነኮሳት ዝጥቀሙሉ እዩ ብዓብዪ ከዓኒ ድሕነት ዝህብ ንኩሉ ህዝቢ ክርስቲያን ኣብ ኩሉ ኩርናዓታት ናይ ዓለም ዝርከቡ ካብዚ ገዳም እንዳወሰዱ እዮም ዝጥቀሙ እዚ ድማ መድሓኒት እንዳኾነ ነቶም ዝሓመሙ ወገናት ድሕነት እንዳሃበ ዝርከብ ዘሎ ቅዱስ ቀቢኢ ማለት አለነ ዮናስ አቡነ ማይቶተ ገዳም ዘታበለፍ ዘይተ ከመሰሊሆም እንከርሰ መቃብር ህቱም እዚ ንሪኦ ዘለና ገኒ ኣብዚ ዘሎ ገኒ እንታይ እዩ ኩሉ ግዜ አባታችን አቡነ ዮናስ ሰላም ለመቃብሪከ ሰአለነ ዮናስ አቡነ ማይቶተ ገዳም ዘታፈለፍል ዘይተ ከመሰሊሆም እምነ መቃብር ህቱም ካብ ሕቱም ዝኾነ መቃብር ከም ወሓዚ ማይ ዘይቲ እተፈልፍል አቦና ዮናስ ለምነልና እንዳበሉ ኣብ ሰዓታት አቦታትና ከም ዝልምንዎም ወይ ከም ዝጠቕስዎም እንታይ ካብ መቃብሮም ዘይቲ ይፈልፊሉ ማለት እዩ ስለዚ ንሶም ዝዓረፉ ዘይቲ ይፈልፊሉ ነቲ ዝፈልፈለ ዘይቲ እቶም ኣብቲ ሽዑ እዋን ዝነበሩ አቦታት መነኮሳት በዚ ናይ 100 ሊትሮ ዝኾነ ገኒ እዚ ኣብዚ ዓቂሮም ንመብራህቲ ይኹን ወይ ከዓ ንዝሓመሙ ሰባት መፈወሲ ይጥቀምሉ ነይሮም ሓደ ንቤተክርስትያን መብራህቲ ይጥቀምሉ ካልኣይ ድማ ዝተፈላለዩ ሕማም ንዝሓመሙ ወገናት በዚ ኣብዚ ይዕቁርዎሞ ካብዚ እንዳኣውፅኡ እንዳሃቡ መድሓኒት እንዳኾነ ይጥቀምሉ ነይሮም ማለት እዩ ኣብዚ ሕጂ እዋን ድማ እንታይ እዩ እዚኦም ሕጂ ዘለዉ መነኮሳት ኣብዚ ከም ቅርሲ ተዓቂቡ እቲ ናይ ኣቦታት ክዕቀብ ኣለዎ ተባሂሉ ኣብዚ ቦታ ዝመፁ ኢሎ ማለት ስለዚ እዚ ናይ 100 ሊትሮ እቶም ኣብቲ ሽዑ እዋን ዝነበሩ መነኮሳት ዝጥቀምሉ ዝነበሩ እዩ እዚ ድማ ልክዕ 600 ዓመት ዝገበረ ገኒ እዩ ማለት እዩ ሰሊሆም እንከርሰ መቃብር ህቱም አለነ ዮናስ አቡነ ማይቶተ ገዳም ዘታበለፍ ዘይተ ከመሰሊሆም እንከርሰ መቃብር ህቱም አቦታት አሰሮም ክንክተል አሰሮም ገዲፎም እናዮም ከዶም አቡነ ዮናስ ከአነዝ ዘረድእ ተአምር አሰሮም በቃል ጥራይ ዘይኮነ ኣብ ከውሒ አቆሚጦምልና ኣለዉ በሐቂ ዘገርምን ነዚ አማን ከይተረፈ ዝቅስቅስን ድንቅ ምልክት ምክንያቱ ሰብ ኣብ ሓመድ ረጊጹ ኣሰር ይወፅእ እምበር ኣብ እምኒ ረጊጹ ኣሰር ክወፅእ ኣይክእልን ንሱ ግን እግዚኣብሔር ምክንያቱ ነቶም ንቃሉ ዝእዘዙ ወይ እውን ንዑ ዘፍቅሩ ወገናት ክሳብ ካብ ሕሊና ላዕሊ ዝኾነ ነገራት ናይ ደቂ ሰባት ሕሊና ክቕበሉ ዘይክእል ልዕሊ ሕሊና ዝኾነ ነገራት እኳ ክገብረሎም ይኽእል ምዃኑ ክሳብ ክንደይ ከምቲ ንሶም ዘፍቅርዎ እሱ ክሳብ ክንደይ የፍቅሮም ምዃኑ ካብ ሕሊና ላዕሊ ዝኾነ ነገራት ይገብረሎም ምዃኑ ዘረድእ ነገር እዩ ኣብዚ ከውሒ ተወቂጡሎ ማለት እዩ ዝኾነ ካንስስ ኣይከኣለን ሓሳብ ናይ ኣባታችን አቡነ ዮናስ እዩ ማለት እዩ በሐቂ ዘገርም ተአምር እዩ እታ ቤተ ክርስቲያን ዝየለን ሰናይ ናይ ቤተ ክርስቲያን ዘይደልን ሰግን ክላገጽ ይኽእል እዩ እዛ ኣሰር ሰባት ኮኔሎም ዝሰርሕዎ ይመስሎም ግና እግዚኣብሔር ኣሰር ዝሓለፉ መታን ክንክተል ባዕልዩ ገዲፍልና እሞ ከምቶም ቅዱሳኑ ስሙና ፀዋዕና ኢየሱስ ዝብል ቃል ልዕልና በልና መንፈሳዊ ህይወትና ንዕቢ ዓሻ ቤተ ክርስቲያንና ኢየሱስ ዝብል ቃል ዘይተደጋግም ይመስሎ ግና ጥዑመ ስም ለዘይፀውኦ ወስቴ ህይወት ለዘይፀምኦ ማለት ጥዑም ስሙ ንዝፅውዖ መሰና ህይወት ንዝፀምኦ እናበለት ልዕሊ ማንም ንዑ እያ ተኽብር ስለዚ ንሕና እውን ልክዕ ከምቶም ቅዱሳኑ ስሙና ፀዋዕና ህይወትና ምምራሕ ስራሕና ይኹን ዝኻዝል ኸያ ምስጋና ተጣይቦም ሰርፈኦም ካብ ቅርኒ ናይ ብዕራይ ዝወፅእ እዚ ሕጂ ንሪኦ ዘለና ልክዕ ዋንጫ ግርሞ ነብሎ ሕጂ እዚ ካብ ቅርኒ ዝተሰርሐ እዚ ንሪኦ ዘለና እዚ እውን ብኢድ ቆርበት ፍሒቖም ካብ ቆርበት ፍሒቖም
እንደገና ወይን ቆጽል ሸማጢጦም ቀለም ጎረም ጽሕፎም ዘሎ ኩሉ ዝብራናታት ንሪኦ ዘለና እዚ ጥራይ እውን ኣይኮነን ኣብ ከውሒ ን600 ዓመት ፀሓይ ዝናብ ይኹን ንፋስ ገለ ከይገበሮ ንዝኽሪ ተወቂጡ ዝርከብ ደም ናይ ሓደ ኣቦ ኣብቲ ገዳም ኣሎ እቶም መነኮሳት ነዚ ንሪኦ ዘለና ህንፃ ቅድሚ 600 ዓመታት ሃኒፆሞ ማለት እዩ ነዚ ካንፁ ከለዉ እንታይ እዩ ኣባታችን ኣቡነ ጳውሎስ በዚ ቦታ እዚ በዚ ገደል እዚ ንታሓት ይፀደፉ እሞ ካብዚ ምፀደፉ ሽዑ እቶም መነኮሳት ኩላቶም ሽዑ ዝዓርፍ መሲልዎም ኩሎም ናብ ታሓት ወሪዶም ብብዙሕ ዓብያትን በኽያትን ወሪዶም ተራእይዎም ግን ወላ ሓንቲ እኳ ክኾኑ ኣይከኣሉን ምክንያቱ ዓባይ ኢሎም ጥራይ እምበር ካልእ ዝኾነ ኣካል ጉድኣት ኣይወረደሎም ንሳ ግን ተመንጢላ ነይራ ማለት እዩ እዛ ኣብዚ ንሪኦ ዘለና ቀይሕ ነገር ድማ ካብ ሰብነቶም ዝፈሰሰ ደም በዚ ምስ ወደቑ ካብ ሰብነቶም ዝፈሰሰ ደም እዩ ክሳብ ሕጂ ድማ ክሃስስ ኣይከኣለን ዘለዓለም ኣብዚ ከውሒ ተወቂጡ ዝናብ ይኹን ንፋስ ከኣልዮ ከይከኣለ ክሳብ ሕጂ ይነብር ኣሎ ማለት እዩ እዚ ድማ ነቶም ብድሓር እንመፅእ ወለዶ ህያው ምስክር ወይ እውን እግዚኣብሔር ነቶም ንትእዛዙ ዘፍቅሩ ሰባት ክሳብ ክንደይ ይገብረሎም ምዃኑ ነቶም ንሕጉ ሓልዮም ዝኸዱ ክሳብ ክንደይ ፍጥረታት ይእዘዝዎም ምዃኑ ዝነፅር ነገር እዩ ኣብዚ ከውሒ ተወቂጡ ዘሎ ካብ ሰብነቶም ዝፈሰሰ ደም ማለት እዩ ስለዚ በዚ ምስ ወለዱ ሽዑ እንታይ እዩ ኮይኑ እንተዳ ርኢናዮ ከሞታ ኣይከኣሉን ወይ እውን ዝኾነ ጉድኣት ኣይወረዶም ብዘይካ ዓባይ ኢሎም ካልእ ዝኾነ ጉድለት ኣይነበሮም እዚ ድማ እግዚኣብሔር ነቶም ቅዱሳን ይሕልዎም ስለዝኾነ ዝኾነ ጉድኣት ክወርዶም ኣይከኣለን ማለት እዩ ብድሕሪ ኣብ ታሕቲ ምስ ወለዱ ተማድእቲ እንታይ እዮም ገይሮም ንኣባታችን ኣቡኒናስ ኣብ ጸሎት ነበሩ እሞ ናብኦም ብምኻድ ወድኻ ጳውሎስ ጸዲፉ ኢሎም ነጊሮሞም ኣቦና ብድሕሪኡ ናይ ኣዴና ቅድስተ ቅዱሳን ቅድስት ድንግል ማርያም ስእሊ ኣብ ፊቶም ብምግባር ውዳሴ ማርያም ካልእ ዘሎ ኩሉ ጸሎታት ኣብፅሖም ማለት እዩ ብንብዓት እንዳበኸዩ ናብ ድንግል ማርያም ንወደይ መሓርለይ እናበሉ ጸሎት ምስ ገበሩ እታ ስእሊ ሽዑ በዓላ ልሳን ኣውፅያ ተናጊራቶም ማለት እዩ እንተ ኢላቶም ሃይወ ለከ ወልደከ ወድኻ ሓዊልካ ኣሎ ኢላ እታ ስእሊ ኣፍ ኣውፅያ ልሳን ኣውፅያ ተናጊራቶም እዚ ድማ ከምታ መልክዓ ስእሊ ኣቦታትና ካይናት ዝብልዎ ሰላም ለስእልች ቦ ጊዜ ዘትትናገር ወቦ ጊዜ ዘትክኡ ለመተኣምር ኢሎም ዝውድስዋ ወይ እውን ዘመስግንዋ ነገር እዩ ምክንያቱ ሓደ እዋን ናይ ተኣምር ዝኾነ ደም እተውሕዝ ሓደ እዋን እውን ልሳን ኣውፅያን እትዛረብ ስእሊ ሰላምታ ይግባእ ከም ዝብልዋ እዛ ስእሊ ድማ ናይ ድንግል ማርያም ስእሊ ነባታችን ኣቡኒናስ ልሳን ኣውፅያ ወድኻ ሓዊልካ ኣሎ ኢላቶም ማለት እዩ ስለዚ እዚ ህንፃ እዚ ከም ዝሪኦ ዘለና በዚ ምክንያት ኣብ መሰራርትኡ ዝደም እዚ ድማ ካብ ሰብነቶም ዝፈሰሰ ኮይኑ እዚ ድማ ኣብ ውሽጢ ተዳርኢናዮ ፀቢብ ነገር ደይኮነ 6 ክፍልታት ዘለዎ እዩ ኩሉ ነገር ዘማልአ መቅደስ ቅድስ ቅኔ ማህሌት ቤተልሔም ኩሉ ዝጥቀምሉ ዝነበሩ ታቦተ ማርያም ሒዞም ዝኣተዎ ቦና ኣባታችን ኣቡኒናስ ማለት እዩ ናይቶም ቅዱሳን ሓይሊ ወይ ከዓ ናይ እግዚኣብሔር ሓይሊ ኣለዎ ስለ ዝኾነ ድማ ክሳብ ሕጂ ዝኾነ ምምሕያሽ ከይተገብረሉ ክፈርስ ኣይከኣለን ከምዚ ኢሉ በታ ንሶም ዝሃነፅዋ ዝኾነ ምምሕያሽ ከይተገብረሉ ክሳብ ሕጂ እዋን ይነብር ኣሎ ማለት እዩ ስለዚ እዚ ኣብ ውሽጡ ተሪእናዮ ብዙሕ ክፍልታት ዘለዎ ኮይኑ ቤተ ማርያም ወይ ድማ ተባሂሉ ዝፅዋዕ እንዳ ኣቡነ ጳውሎስ ብምባል እውን ንፅውዕ ኢና ብልምድም ዝያዳ ኣብቲ መፅሓፍ ዝገልፆ ግን ቤተ ማርያም ተባሂሉ ዝፅዋዕ ናይ ኣዴና ቅድስተ ቅዱሳን ታቦት ሒዞም ዝኣተዎ ቦና ኣባታችን ኣቡኒናስ እዩ በረኸት ናይ ቦታት ናይ ክፍለና تقستي هذنا كغير سلكي نبعات عديلن كيمن عيلومي سدتنا أبكيعو كنرئي الرئي زلنا ናይ ቅዱሳን ኣቦታት ኣዕፅምቲ ናቶም ኣስከሬንም እዙውን ንኡ መትሓዚ ዝጥቀምሉ ዝነበሩ ኣቦታት ኣብዚ ተዓቂቡ ፀኒሑ ሕጂ ግን ናብ ተሰጋጊሩ እቶም ኣቦታት በዚ መትሓዚ ኢሎም ዝጥቀምሉ ዝነበሩ እዚ ሰለስቲኡ ዝንሪኦ ዘለና ካልእ እውን ኣሎ የተወሰኻ ውሽጢ ናይ ኣስከሬን ናይ ቅዱሳን ኣቦታት ኣዕፅምቲ መአቀብ ዝነበረ እዩ እዚኣ ከዓኒ እቲያ ሞርኮስ ናይ ኢዶም ናይ ኣባታችን ኣቡኒናስ እዚኣ እታ ሞርኮሶም
በዚያ እዩ ዝኩሉ ሰብ ድሕነት ዝረክብ ኣሎ በዛ ሕሳብ ናይ ዘምርኩስ እየ ማለት እዩ ሕራይ ህዝበ እግዚአብሔር እዚ ዘሎ ናይ ገዳም ደብረ ድሁሃን ይበሃል ድሁሃን ማለት ድማ ድህሃ ፀና ካብ ዝብል ናይ ግእዝ ቃል ዝወፀ ኮይኑ ድህሃ ማለት ፀንዐ ማለት እዩ ድሁሃን ማለት ካኒ ጽኑዓን ማለት እዩ ስለዚ ደብረ ጽኑዓን ወይ ካኒ ደብረ ጻድቃን ተባሂሉ ዝጽዋዕ ገዳም ኮይኑ ካብቶም ሓሙሽ ገዳማት ዝውንኑ ኣቦ አቡኔናስ ሓደ ካብተን ሓሙሽ ገዳማቶም እያ ማለት እዩ ዘለና ገዳም ቅዱስ ቦታ ስለዚ እግዚአብሔር ኣብ ዝኽንህሉ ስለዝገበረ ክብሪ ምስጋና ይኹኖ ምክንያቱ እንታይ ይብል ከኣኒ እዚ ገዳም እዚ ደብረ ጽኑዓን ክብል ከሎ ሓደ ሰብ ኣብ እምነቱ ወይ ካብ ሃይማኖቱ ጽኑዕ ኢልካ ከም እትገልጾ እዚ ድማ ጽኑዓት ኣብ ሃይማኖቶም ጽኑዓት ዝኾኑ ወገናት መነኮሳት መነኮሳያት ሓፈሻዊ ህዝቢ እግዚአብሔር ናይ እግዚአብሔር ወገናት ዝኾኑ ዝነብሩሉ ስለዝኾነ ደብረ ጽኑዓን ደብረ ጻድቃን ማለት እዩ ትርጉሙ ደብረ ድሁሃን ማለት ደብረ ጻድቃን ማለት እዩ ኣብ መልክዖም እውን ሰላም ለመቃብሪከ ሰላም ለመቃብሪከ ይደልዎ ደብረ ድሁሃን ስሙ ደብረ ከም ዝብል ደብረ ጻድቃን ወይ ከዓ ደብረ ሰላም ተባሂሉ ዝጽዋዕ ገዳም እዩ ናይዚ ገዳም እዚ ኣቦ ወይ ከዓ ናይዚ ገዳም ዝገዳም ድማ አቡነ ዮናስ ይባሃሉ ማለት እዩ ስለዚ ናቶም ታሪክ ሓፅር አቢልና ካብ ባሕሪ ብጭልፋ ተዳሪና የኸመዩ አባታችን አቡኔናስ ካብ አቦኦም ንዋይ እግዚ ካብ አዲኦም ሂሩተ ማርያም ኣብ 1357 ዓመተ ምህረት አቡር እንዳ መስቀል ዝበሃል ዓዲ እዮም ተወሊዶም ማለት እዩ እዚ ብሰንዓፈ ናይ ትግራይ መሬት ኮይኑ ብሰንዓፈ ዝዳው ቦታ እዩ ማለት እዩ ስለዚ ዞም አቦ እዚኦም ከምዚ ኢሎም ምስተወልዱ አካለ መጠን ምስወጽሑ አባጊ ናብ ምሕላው እዮም ተዋፊሮም ማለት እዩ ስለዚ አባጊ ናይ አቦኦም እንዳሓለው ኸኣኒ ነቦኦም እንዳስመሩ ምክንያቱ አክብር አባከ ወእመከ ከም ዝብል ነቦኦም ናዲኦም እንዳተኣዘዙ ዝዓበዩ አቦኦም ማለት እዩ ስለዚ እንታይ ይገብሩ ነይሮም ድማ ዞም አቦና ናይ አባጊ ጓሳ ኮይኖም አባጊ ሒዞም ከፍቱ ከለው ኣብቲ ዝወፍሮ ቦታ ናይ ጓሳ ባህሪ ወይ እውን ሓደ ጓሳ እንታይ እዩ ዝገብር ንኣባጊዑ ናብ ብዙሕ ጎቦታት ወይ ከዓ ናብ ልሙዕ ሰዓርን ማይን ዘለዎ እዩ ዘዛውረን ንሶም ግን ከምኡ ይገብሩ ኣይነበሩን እንታይ ዳ ኣብ ሓደ ቦታ በስመ አብ ወወልድ ወመንፈስ ቅዱስ አሐዱ አምላክ ኢሎም ነቲ ቦታ ይባርክዎሞ ከምዚ ምስ ገበሩ ብድሕሪኡ እቲ ቦታ ይልምልም ምስ ለምለመ ድማ ካብኡ እንዳተመገባ ተናባጊ ንሶም ድማ ኣብ ትሕቲ ጽላል ሓደ ገረብ ብምዃን መልአከ ህድኣት ቅዱስ ገብርኤል እንዳመፀ ኩሉ ግዜ እንታይ ይገብሮም ነይሩ መዝሙረ ዳዊት ይምህሮም ነይሩ ምንና ዓለም ካ ይምህሮም ነይሩ ማለት እዩ በዚ ምክንያት ድማ ሾ ከምታ ወንጌል ማቴዎስ ምዕራፍ 16:25 እቲ ነፍሱ ሰብ ኩሉ ዓለም ረብሒ ህይወት እንተጥፈ እንታይ ይረክብ ዝብል ቃል ነዚ ቃል ዝብምስትንታን ድማ ንሶም እንታይ ገይሮም ሃብቲ ናይ ዓለም እዚ እንተረኸብክዎ ከሓልፈኒ እዩ እንተሰኣንክዎ ከጉየኒ እዩ ብዝብል ሓሳብ ካብ ትውልድ ዓዶም ቡርንዳ መስቀል ተበጊሶም በመናኒ ህይወት ንምንባር ናብ ብትውልድ ብስጋ አቆም ዝኾኑ አቡነ ዲሜኖስ ዝበሃሉ ኣብ ከባቢ ማይዱማ መነኮሳት አኪቦም ማሕበር ሰሪዖም ሕግ ጳኩሚ ስርዓተ ጳኩሚ ሰሪዖም ይነብሩ ነበሩሞ ናብኡ መጽዮም ስርዓተ ምንኩስና ከለሱ ፈተው ማለት እዩ ዞም አቦዚኦም ከምዚ ኢሎም ድማ ከምቲ ዝብሎም ማለት እዩ ብፁዓን እለ ይሰደዱ በእንተ ጽድቅ ኢሎም ስደዱ ብፁዓን እዮም ከም ዝብል እዞም አቦዚኦም ተገይሮም ካብዚ ቦታ እዚ ካብ ቡርንዳ መስቀል ተበጊሶም ወደ 14 ዓመት እንዳሃለው ናብ ማይዱማ ከባብ ማይዱማ ዝርከብ ደብረ ሲና ዝበሃል ቦታ ብምምጻእ ኣብ 14 ዕድሚኦም ማዕረገ ምንኩስና ካብ ብስጋ አቆም ዝኾኑ አቡነ ዲሜኖስ ዝበሃሉ ጻድቅ ወደ 14 ዓመት ማዕረገ ምንኩስና ተቀቢሎም ማለት እዩ ስለዚ ማዕረገ ምንኩስና ኣብ ዝተቀበሉሉ ዕለት ዮናስ ዝብል ስም ምንኩስና ተዋሂቦም ዮናስ ማለት ድማ ርግቢ ማለት እዩ ርግቢ ማለት የዋህ ከም ዝኾነት አቦና ድማ የዋህ ስለ ዝኾኑ ሩህሩህ ስለ ዝኾኑ ዮናስ ክብሉ ስመ ምንኩስና ኣውፅኦምሎም ማለት እዩ ስለዚ ናብቲ ሓፅራ ኣቢልና ተዳሪናዮም እንታይ እዮም ገይሮም አቦና ካብቲ ቦታ ተበጊሶም ካብቲ ዝመንኮስሉ ገዳም ደብረ ሲና ተበጊሶም ካብኡ ናይ 2 ሰዓት ርሒቑ ዝርከብ ጥራቂ ዝበሃል ቃላይ ኣሎ ኩሉ ግዜ ምሸት ክኸውን ከሎ ካብዚ ቦታ ዝተበጊሶም ይኸዱ ነይሮም ማለት እዩ ኣብ መስከዱ ሙሉእ ለይቲ ቃላይ ጸሎት ገብሪ ሓድሞ ብድሕሪኡ ናይ ወሓታ ቆም ከሎ ይምለሱ
ትዕግስቲ ሃበና ከይንስልኪ ብሰንኪ ሕሜታ ክንደይ ግዜ ሰናይ ከም ምግባር ተዓንቂጽና ኢና ሕሜታ ከቢድ እዩ ሰብ ብዛዕባኻ ሕማቕ ክዛረብ ተሰሚዕከዮ ንድዲኻ ትብል ወላ ነቲ ነገር ኣይትውዓሉ ኣብ ክንጸሎት ኣብ ልዕሊ ሓማይና ሕማቕ ኢና ንሓስብ እግዚአብሔር ኣምላኸይ ሰሰናይ ወሓስቦ ንሓስበኒ ናብ ክንደ ምባልውን ሕማቑ ንሓስብ ኮታስ ምሕማይ ጽቡቕ ኣይኮነን ቅሳነት ሰባት ዘሪጉ ናብ ባእስን ካልኦት ሰይጣናውያን ሓሳባትን እዩ ዝዕድመና እስኪ ኣቦታትና ንዝወርዶም ዝነበረ ሕሜታ ብኸመይ ሰግርዎ ነይሮም ንመልከት ኣብቲ ጥቆም ዓዲ ማእመን ዝበሃል ዓዲ ኣሎ ማእመን ማለት ሰብኣይ ዘይበላ ሰበይቲ ማለት እዩ ስለዚ ንሶም ናብ ጸሎት ክኸዱ ከለዉ እቶም ኣሕዋቶም ግን እዚ ዮናስ ሓውና ንገለ ካብዘን ማእመናት ኢሎም ኢዱ እንዳበሉ ይሓምይዎም ነይሮም ብድሕሪኡ ግን ሓምዮምን ስቃይበሉን ኣቦኦም ከሰስዎሞ ኣቦኦም ካ እቲ ክሳሕ ሓቂ ምዃኑ ዘይምዃኑ ንምርግጋጽ ደድሕሪኦም እንዳተኸተልዎም ምስከዱ ኣቦና ኣቡነ ዮናስ ግን ኣብቲ ቐላይ ከይዶም ኣብቲ ኣቐዲምና ዝጠቐስናዮ ጠርቃይ ዝበሃል ቃላይ ምስ ኣተው 10 ጻብዕቶም ንጸሎት ሓፍ ምስ በሉ ምስ ኣበሉ በሌሊት አንስኡ ደው ይኩሙ ከም ዝብል ኢዶም ናብ እግዚአብሔር ሓፍ ምስ ኣበሉ ዛ 10 ጻብዕቶም ልክ ከም ፀሓይ ከብርህ ክኢሉ ማለት እዩ ስለዚ በዚ ነዚ ምስራያ ሸው እዚ ዳ ኣቦይ እንዲኒህለ መዓስ ወደይ ኮይኑ ብምባል እዚ ነገር ሓሶት ምዃን አረጋጊጾም ኣቡነ ዮናስ ተመሊሶም ማለት እዩ ስለዚ ሓጽራ ቢልና ተዳሪና እንታይ ኣብዚ ቀላይ እዚ ብምዃን ብዙሕ ተጋድሎም ፈጺሞ ኣቦና ኣቡነ ዮናስ ኣብኡ ብምዃን ንጸሎት ተገይም ይሓድሩ ነይሮም ስለዚ ካብ ዕለታት ሓደ መዓልቲ እግዚአብሔር ኣምላኽ ሎቱ ስብሐት ምስ እልፍ ኣእላፋት መላእክት ምስ ድንግል ማርያም ወላዲቱ ምስ ኩሎም ቅዱሳን እግዚአብሔር ብምዃን ናብዚ ቀላይ ዝወሪዱ ኦ ሕሩየ ዮናስ ንስኻ ንፍቓደይ እትፍጸም ኢኻ ምክንያቱ ንቃላተይ እትእዘዝ ኢኻ ብምባል ወደሶም እሞ ስለዚ እንሆ ቃል ኪዳን ህበካ ኣለኹ ስምካ ዝጸውዐ ተዝካርካ ዝገበረ ናብ ቤተ ክርስቲያንካ ዝተፈላለዩ ኣማሃ ዝሃበ ከምሕረልካ ኢሉ ቃል ኪዳን ሂብዎም እቶም ስምካ ጽውዑ ከም ነጠብጣብ ናይ ሓደ ክረምቲ ምሕረልካ ኣለኹ ኢሉ እግዚአብሔር ቃል ኪዳን ሂብዎም ብስምካ ቆቢዕ ዝገበረ ኣቸማ ዝገበረ ምስቶም 165 ምሳኻ ዝነግሱ ኣስራት ሂበካ ኣለኹ ኢሉ እግዚአብሔር ኣምላኽ ነዚ ቃል ኪዳን እዚ ነቦና ሂብዎም ማለት እዩ ብድሕሪኡን ኣብ ገዳምካ መጽዩ ብዛዕበየ ነገር ማለት እዩ ኣብ ገዳምካ መጽዩ ዝተሳለመ ሓጢኣቱ ከምኳ እንኳን ተጸለመ ከም በረት ከጻዓዶ ዝብል ቃል ኪዳን ካብ እግዚአብሔር ኣምላኽ ተቐቢሎም ማለት እዩ ብድሕሪ እንተ ገይሩ እግዚአብሔር ሕጂ ግን ኣባጊዕ ክትምህርን ክትግስጽን እእዘዘካ ኣለኹ ኢልዎም ነቦና ዮናስ ኣባጊዕ ተባሂሎም ዘለዉ ምእመናን እዮም ንምእመናን ክትምህር ማለት እዩ ስለዚ ኣቦና ሸንተ ኢሎሞ ኦ እግዚአብሔር ኣምላኽ ስለቲ ዝሃብካኒ ቃል ኪዳን ክብሪ ምስጋና ንዓኻ ይኹን እንተ እቲ መሃርን ገስጽን ትብለኒ ዘለኻ ግን ኣነ ምእታወይን መውፅኦይን ዘይፈልጥ ሓጢኣተኛ ሰብየ ዝግብኣኒ እኳ ኣይኮነን ኢሎም ንእግዚአብሔር መሊሶምሉ ማለት እዩ ስለዚ ኣብ ዝኾነ ዝተቆሎ ዝግብኣና ህዝቢ እግዚአብሔር እንታይ ያለ እዩ ኣቦና ኣቡነ ዮናስ ኣና ይግብኣንን እዩ ሓጢኣተኛ ክብሉ ከለዉ ሓጢኣት ሃልይዎም ኮይና ኣይኮነን ነገር ግን ቅዱሳን እግዚአብሔር ትሕትና ልማዶም ስለ ዝኾነ ወይ እውን ንሕና ሓጢኣት ብትሕትና ልዕልና ይርከብ ስለ ዝኾነ በዚ ምክንያት ትሕት ክብሉ ስለ ዘለዎ ትሕትና ልማዶም ስለ ዝኾነ እምበር ሓጢኣተኛ ኮይኖም ኣይኮነን ትሕትና ልማዶም ስለ ዝኾነ እንኳን ኢሎሞ ማለት እዩ ብድሕሪኡ ግን ነኖ ክትምህርን ክትግስጽን ኣለካ ምስ በሎም እግዚአብሔር ፈቃድካ ይኹን ኢሎም ሸን እግዚአብሔር ተኣዚዞም ከምህሩ ኢሎም ናብ ኩሉ ምድሪ ኤርትራን ትግራይ እንዳተዛወሩ ኣብ ኩሉ ቦታታት እንዳተዛወሩ ቃለ ወንጌል ምሂሮም ማለት እዩ እንደገና እውን መምህር ኦሪት ወንጌል ከም ዝበሃሉ ኣብ ኩሉ እንዳተዛወሩ ስብከተ ወንጌል ይምህሩ ነይሮም በዚ ድማ ንብዙሓት ወገናት ካብ ኣምልኮተ ጣዖት ናብ ኣምልኮተ እግዚአብሔር ካብ ግብሪ ሓጢኣት ናብ ግብሪ ጽድቂ ንብዙሓት ወገናት መሊሶሞም ማለት እዩ እዚ ከመይ እንተኢልና እቶም ኣብ እምኒ ኣብ ዕንፀይቲ ኣብ ዝተፈላለዩ ነገራት ዝኣምኑ ዝነበሩ ወገናት ባዕሎም ብዝሰርሕዎም ነገራት ኣምላኽ ኢሎም ዘምልኹ ዝነበሩ እግዚአብሔር ከም ዝኾነ ፈጣሪኦም ንዓለማት ዝፈጠረ እግዚአብሔር ምዃኑ ሓደ እግዚአብሔር በይኑ ክምለኽ ዝግብኦ ምዃኑ ምሂሮም ኣረዲኦሞም ማለት እዩ ነቶም ብግብሪ ሓጢኣት ዝመላለሱ ዝነበሩ ወገናት ህዝበ ክርስቲያን ክነሶም ተኾነ ግን ብሓጢኣት ዝመላለሱ ዝነበሩ ድማ ሃይማኖት በይና ከተድሕነኩም ኣይትኽእልን ምክንያቱ ምግባር ብዘይ ሃይማኖት ኣሚንስተ መሰረት ኢቲ ከም ዝብል ዮሃንስ ኣፈወርቅ እምነት መሰረት እያ ካልኦት ነገራት ድማ ምግባራት ድማ ከም ህንፃን መንደቕን ኢልዎ ስለዚ ዝተሰረተ ገዛ
ካብ ዝናም ይኹን ካብ ንፋስ ከድሕን ከም ዘይክእል እቲ እምነት በይና ከተድሕነኩም ኣይትኽእልን ኢሎም ስለዚ ኣብ ዝኾነ ስቕሎ ዝግባአና ንእግረ መገድና እምነትን ምግባርን ክልጥዩ ተጣሚሩ ዝኸይድ እምበር ዝፈላለ እኳ ኣይኮነን እምነት በይኑ እንተሓዝና ከድሕነና ኣይክእልን ምክንያቱ ከምቲ ዝተሰረተ ገዛ ካብ ንፋስ ይኹን ዝናም ከድሕን ዘይክእል ማለት እዩ እንደገና እውን ብዘይ መሰረት ከዓኒ ብላዕሊ ክቐውም ኣይክእልን ዝኾነ ነገራት ህንፃ ይኹን መንደቅ ክቐውም ኣይክእልን ስለዚ እምነትን ምግባርን ክልጥዩ ተጣሚሩ ከይድ ዝግብኦ ነገራት ብምባል ነቶም ብግብሪ ሓጢአት ዝመላለሱ ዝነበሩ ወገናት ብዝሙት ብስኽራን ብባእሲ ብጥንቆላ ብዝተፈላለዩ ነገራት ነዚኦም ድማ መሊሶም እግዚኣብሔር ምዃኑ ኣምላኾም ኣሚኖሞ ማለት እዩ ሕሉፍ ሓሊፉ 3000 መነኮሳት ድማ ንሕና ኩሉ ነገር ሓዲግና ዓሰርካ ክንስዕቢና ብምባል ካብ ኢዶም ማዕረገ ምንኩስና ተቐቢሎም ማለት እዩ ስለዚ ነዞም 3000 መነኮሳት ኣብ መንጦጦ ዝበሃል ቦታ ካብ ደብረ ጽጌ ገዳሞም ናይ 2 ሰዓት ርሒቕ ዝርከቢ ኣብኡ ሒዞሞም ይነብሩ ነይሮም ኣብኡ ማይ ኣፈልፊሎም ኣቦና ብጸሎቶም ማይ ኣፈልፊሎም ካብቲ ማይ እንዳተመገቡ ዝተፈላለየ ስራሓት ኢዶም እውን ሰሪሖም እንዳተመገቡ ኣብኡ ብምዃን ይነብሩ ነይሮም ብድሕሪኡ እግዚኣብሔር እንታይ ኢሎም ሓቲቶሞ ንግረኒ ኣበይት ኣባግየ ናባግየ ኣብያበይ ከም ዘስፍረን ንገረኒ ኢሎም ናብ እግዚኣብሔር ጸሎት ገበሩ እሞ 3 ቦታታት ድማ እግዚኣብሔር ሂብዎም ሓደ ደብረ ድኹፋን እዚ ዘለናዮ ገዳም ማለት እዩ ካልኣይ ደብረ ጽጌ ኣብ ከባቢ መንደፈራ ዝርከብ ሳልሳይ ደብረ ሳይል ከባቢ ማይ ድማ ዝርከብ ማለት እዩ ናብዛ ሓደ ሽሕ መነኮሳት ኣቢልካ ስደድ ኢልዎም እግዚኣብሔር በዚ ምክንያት ድማ ናብዚ ቦታ እዚ ቶም 1000 መነኮሳት መጽኦም ማለት እዩ ኣብዚ ብምጻእ ድማ ስርዓተ ጳኩሚ ስርዓተ ማይበር ገይሮም ኩሉ ነገራት ባብዚ ቦታ እዚ ብምዃን ይነብሩ ነይሮም ማለት ስለዚ ዝገዳም ዝመዓሲ ተመስሪቱ ተዳኢልና ሓጽራ ቢልና ክንእቱ ጉዳይ ኣብ 1428 ዓመተ ምህረት ዝተገደመ ገዳሚ ማለት እዩ ካብቲ ሽዑ እዋን ተገዲሙ ድማ እንታይ ኮይኑ እዚ መካነ መቃብሮም እዩ ኣብዚ ኣስከሬን ናይ ኣቦና ኣቡኒናስ ዘሎ ወይ ከዓ መካነ መቃብሮም እዩ ከምቲ ኣብ መልክዖም ዝብሉ ከዓ ሰአለነ ዮናስ አቡነ ማይተተ ገዳም ዝታፈለፈ ዘይተ ከመሰልዮም እምከርሰ መቃብርቱም ከም ዝብል ዘይቲ ዝፈልፈሎ ካብ መቃብሮም ዘይቲ ዝፈልፈሎ ገዳም ቅዱስ ገዳም እዩ ማለት እዩ ስለዚ እዚ ገዳም ዝ መካነ መቃብሮም ኮይኑ ደብረ ድኹፋን ይባል እንደገና ናይ ብዙሓት ቅዱሳን አቦታት ኣይጥምት ዘለዎ ገዳም እዩ ተወሳኹን ናይ አባታችን አቡነ ድሚያኖስ ብስጋ አቦም ዝኾኑ ብስጋ አኮም ዝኾኑ ብመንፈስ አቦም ናቶም እውን አስከሬን ኣብዚ ቦታ እዚ ዘሎ ቅዱስ ቦታ እዩ ማለት እዩ ስለዚ ካብ ዝግደም ድማ ኣስታ 600 ዓመት ገይሩሎ ማለት እዩ ስለዚ እዚ ገዳም እዚ ከምቲ ዝበሃል ማለት እዩ ገዳማት ምንጭ ሃይማኖት ከም ዝበሃል ብዙሕ ነገር ብራናታት መጽሓፍቲ ዘሎ ወይ እውን ዓለም ገና ከይማዕበለት ከላ ገና ቴክኖሎጂ ከይተኣታተወ ከሎ ብብራና ቀለም በጽቢጾም አቦታት ጻሕፍዎ መጽሐፍቲ ዘሎ ወይ እውን ናይ ሃይማኖት ነገር ብዙሕ መጽሐፍቲ ዓቂብ ዝርከብ ብራናታት ካልእ ዘሎ ዓቢ ገዳም እዩ ማለት እዩ እንተ ዳሪናዮ ኻን ክሳብ ሕጂ ኣገልግሎቱ እንዳሃበ እዩ ዝርከብ ዝገዳም ዝ ድማ ብዙሓት አቦታት ተለፈ እዩ ምክንያቱ ክንደይ ቅዱሳን ኣለው ማለት እዩ ኣለው በዓል ካልኣይ ፓትርያርክ ብፁዕ ቅዱስ አቡነ ያዕቆብ ካልኣይ ፓትርያርክ ዝሃገር ኤርትራ ኣብ ዝገዳም ዝፈርዩ አቦታት እዮም እንደገና ኣብዚ ሕጂ እዋን እውን ብፁዕ ጳጳስ ማለት እዩ ናይ ደቡብ መንደፈራ አቡነ ሳዊሮስ ብዙሓት አቦታት ዘፍሪ ዘሎ ገዳም እዩ ማለት እዩ ስለዚ ኣብዚ ድማ መነኮሳትን መነኮሳያትን ብሕብረት እንዳኾኑ ብፍቕሪ በአንድነት ዝነብሩ ዘሎ ገዳም እዩ ብልቢ ንዝተረዳእ ዝዓለም ንብራይ ተምጻሉንያ ዝኽኣሎ ግን ዋኒን ስግኡና ገበረ ምስ ኣምላኹ ወጃዕ ይብል ናይ ልቡ የውፅእ ምስ ሓዳርን ቆልዑን እናተቃለሰ ደስ ዘብል ህይወት ይመርሕ እዚ ዕብየት መንፈሳዊ ህይወት ኣብ ገዳም ጥራይ ከም ዘይኮነ ዘረድእ እዩ ክንደይ ቅዱሳን እዮም ምስ ውልዶም ናይ ቅድስና ህይወት ሓሊፎም ነቲ ናይ ልቦም ዝኾነ ኣምላኽ ረኺቦሞስ ኣኽሊል ቅድስና እውን ተቐቢሎም ስለዚ ኣብ ዘለኻዮ ኮንካ ንዕኡ ምርካብ ይከኣል እዩ እቲ እንኮ ዝድለ ብዘይምስልካ ናብ ቤቱ ኸይድካ ናይ ልቢ ጸሎት ምጽላይ እዩ ግና ጥሙው ዝበለ ቦታ ምምራጽ የድልዩ እስኪ አቡነ ዮናስን ካልኦት አቦታትን ማዕረ ክንደይ ንጸሎት ክብሉ ፈቆዶ በዓትታት ይኸዱ ነይሮም ካብ ኣፈ ቦታት ንስማዕዮ ሰማያዊት ቤት ዝኻዝልኸያ ምስጋና እዚ ንሪኦ ዘለና በዓቲ ናይ ኣቦታት መነኮሳት መንበሪ እዩ መብዛሕትኡ ዝገዳም እውን ተዳርኢናዮ ባህርያዊ ህያው ወይ እውን ባህርያዊ ጽባቐ ዘለዎ ባህርያዊ ናይ ተፈጥሮ ጽባቐ ዘለዎ ቦታ ኮይኑ ብዙሓት ካብኡ ዘለዎ እዩ መብዛሕትኦም ቶም ኣቦታት ቅዱሳን ኣቦታት መነኮሳት መነኮሳያት ኣብ ከምዚ ዝበለ ህንፃ
ኣብ ከምዚ ዝበለ ከውሒኦም ዝነብሩ ነይሮም ምክንያቱ ከምቲ ኣብ ዕብራውያን 11:38 ዝብሎ ዓለም ንዓኣቶም ዘይትበቅዕ ኮይና ኣብ ፈቐዳ ጎዳጉድ ምድርን ኣብ በዓትታትን ኮለል በሉ ከም ዝብል እሶም ከኣነ ኣብ ከምዚ ዓይነት መንበሪ ምክንያቱ ኣባይታት ወይ እውን እቲ ምንት ዝተመይሉ ኣባይቲ ውሉድ ኣደ ሓዲጉ ንዓይ ሰብ ወዲ መዝሙረይ ክበሃል ይበቅዕ ኢሉ ኣብ ወንጌል ጠቂሶ ከም ዘሎ በዚ ምክንያት እሶም ከኣኒ እዚ ኩሉ ነገር ሓዲጎም ኣብያት ሓዲጎም ኣባይቲ ዝተፈላለዩ ነገራት ሓዲጎም ኣብ ከምዚ ዝበለ መነባብሮ እዮም ዝነብሩ ምክንያቱ ኣብዚ ተዳሪነ ጸሊም ነገር ኣሎ ጸለሎ እዚ ድማ እንታይ እዩ ሓዊ ዝጥቀሙ ዝነበሩ ምክንያቱ መነኮሳት እንታይ ኩሉ ግዜ ሰባት ከም ምዃኖም መጠን መግቢ የድልዮም እዩ ንስጎኦም ከቁም ዝኽእል ሰብ መግቢ የድልዮም እዩ ምክንያቱ ካልበሉ ሬሳ ካልለበሱ እንስሳ ይብል እንተ ዘይበልዑ ሬሳ እንተ ዘይለበሱ ቃን እንስሳ ከም ዝብል ንሶም ከዓ ንስጎኦም ከቁም ዝኽእል መግቢ የድልዮም ስለዝኾነ መጎም ከዳልው ኢሎም ዘንድልዎ ዝነበረ ሓዊ ካብኡ ዝመፀ ትኪ እዚ ድማኒ ኣብ ዝፀለሎ ገይርዎ ነዚ ከውሒ ኣጸሊሞ ይረአ ኣሎ ማለት ስለዚ እዚ ናይ ቦታትና መነኮሳት እዩ እዚ ጥራይ እውን ኣይኮነም ብዙሕ ይደሎ ዝገዳም ኣብ ከምዚ ዝበሎም ዝነብሩ ብዙሓቶም መነኮሳት ይኹን መነኮሳያት ኣብ ከምዚ ዝበለ መንበሪ እዮም ዝነብሩ ማለት እዩ ካልእ ዝተፈላለዩ ኣባይቲ ወይ እውን ፅቡቅ ዝኾነ ኣባይቲ ኣለዎም ኣይኮነን ሰማያዊት ቤት ስኻዝልኸያ ምስጋና ንዓኻ ተኣኪብና ጥራይነ ንቕርብላ ብዙሓት ቦታት ብክርሳሌም ፍጹም ዘዕርፍላ سواء أبزي زعلفوهم زنور نقرنا زمان بساطة بسمحون أقدم بحرارة سمحون زي أبزي أخوينا مسؤولين لزنواري إذا حد من قرأ يطرش إذا وشتين زي زرعنا من الناس يسمعون إذا لين مسافة قرقرم جقول مقارنة جاكرم تصلي الله الخير أي أصلا مسلمين لازم نتشافي من فيها أرنا بيتك يا فتوي كارهلا ዘለናዮ ግዜ ምንፍቕና ዝበዝሖ ግዜ እዩ ዓለም ማዕቢለ ክትብል ትዝንብለሉ ዘላ እዋን እዩ ስለዝኾነ ህድእ ምባል ከድልየና እዩ ንኹሉ ምዕዛብ ግና ነትሰናይ ምስዓብ ሕጂ እዩ ዝያዳ ኩሉ እዋን ዘድሊ ዘሎ ሎሚ ናብ ጎይታ ተጸጊዕኻ ቃሉ ምስማዕ ሕልፉ ኩሉ ተደልዩ ኣሎ ምክንያቱ ምድነጋር በፂሑ ኣማነ ከይተረፈ ኣብ ክሕደትን ገንዘብ ምእራይን ዝተዋፈረሉ ስለዝኾነ ምስትውዓል ይድሊ ኣሎ زلنا يوان ويون أبسط يوان زي لو كنا نترى هذا الكتاب منافقان زوجته تخلو زوجته أواني مهنياتو عشقار أوان ويون فتاون زمان أوان تحدثوا سفلا لي نجار ويون أبحنت جزا مزاحات وجنات زركبولو مهنياتو أبتحنت بيت كلهم نيكروسوس وجنات كون زقبهم تعادة تحدثوا تعادة كاثوليك كنيشة زفارة يزلو عمق زمان أوان أزيو بهيمانو أي هيمانو فتنا بزيحو يزلو أواني سلازي إحنا خاندي خنقبر لنا كل جزء على أمنتنا خنصنا على أمنتنا كنبرت يقبعنا مخنياتهم بيت كريستيان نانتايا مركب ناينو هات المثال ناينو مركب كأنه كل جزء ينتهي نوح حتى مركب زيابير أعطوا خمس بولو خمس زيابير زعزو ذكيرون أبت مركب عاتي مالتي حتى مركب زعت وزبل كله تحنا تكركب كتحنون كيلو مالتي هاب مركب وصعيز نبرقن بولو بماي أي طفي مالتي ماي أي مالتنا اتفاقات ماي مالتي إيها تفاق خرجوا بناي إزقال صور صخيرو ناي اتفاقات ماي مالتي سلسل زيابير هزبي عزيم بحاتي أبوي تاني مزرب بحاتي أتشك أسلز نبرق ناي اتفاقات ماي فنومو بس ماي الصغير لما نمزرب ملتا
دمسي سوا مالس لذي عفتا مركب كأتو زي كأله أيدا حنا لذي إحنا كأقول لجزي كابتي بيجورسيان التمهرة تمرتي وسعين تخيلنا ويون كم يجورسيان نسرعات وسعين تخيلنا كابي تجورسيان نتوسينا لإحنا كرك كبدين نقول كابزه نفسه اللي يجبعنا مالس سهلا لي نجار مهنياتو كنتي أقدمون كجلة سنها قداماتنا من جنا هيماناتكم مخانا المتن كل جزي قدامات مخانديو من فصاين أبوسات نعمل تساعدوا لأبوك وينقرك ولديك أو نتيك يعدوك لأبوها حتى تمو كنقرك أيو نديك أو نتقاون توكل سمو كبرول كي أم كم زبل عبد داقم مالتي سلسو كل جزي خاني لا تزيبر حالنا نقر نبوتاتنا نحاتتنا الزغم إينا نتوكسنا عبد عصنا فاويت ويكاني زي العالم صنيعت نبر كاب عالم ملايت جميرة زنبرت حيواناتنا قد إلنا هنصنع يقبعنا نبر نابز النابت نبقى خنبل أيقبعنا مخنياتو متى كي نتفق مالتي سلازي كل جزي نبوتاتنا نيك أول بمحتاجي قداماتنا بمخادين عملت قدامات بمخاد كيدكا فوتو مسأل كالك على مبار دي كونن عفت قدام كيدكا نزلك هاقوا ويقول نزلك بعد نقر مليقا لممسع قونا اللوت إلها منبر أو كيدكا فوتو تسألك كال سبيل كال سعادة أبو سلت تسألك إزي أيقونة نقر تنتايدا زي هالكا نقر نخمل دسالكا ويقول برهيل كاخت من لسك لك إزي مركزاو دايما نتخنا السؤال زغل بعنا عملت أبو زي مسأل أبقدام أقليوكو تسائل الله عمدا أقليوكو تسائل الله إلا نحطو كان مسلا يقل بعنا كم زاينوه تيرا هنقبر يقل بعنا أخيدنا أبوتات اللو أبوتات ديتات السفر علي نقر ناتي قديلنا زلو نقر تملي إلنا ويون حاتيتنا برهيل لا نخمل دس كم زي زغانو قعزو خنا زوتر ويون كم زي زبال قدوس حسن حيزنا ناب قداماتنا خنا قعاس كل جزير هايماناتنا كلمها سماياويت بيت سخازل غيا ناي موداتا ملختنا يزوم أبوتات سناب كليو نقوس يخون كلا هبتام يخون دخا يلكا نابتا ناي موداتا مفلاي سقان نفسن مبتحي ترفنيمو قداي نفسنا بسلطان يخون بهابتنا تدفئنا كان رسوع خمزي بلنا هذا تحساس بيو أنا نايمن بستي سرعة اللي حالات اللي كان اللي كبرت من السبيل إلنا ويقول نقص اللي إلنا التعبير كلنا يقولنا كنا زي أبي نخني هذا التعبير لمن تزيار بقل ببقلو هيال بهايلو وبقل تك بذهب إلو يالله موت كريستوس لسجى أبالو موت الس لمواتي لبلو موت الس لماريام أصل لكل دي لعنة تري أبواتنا كم زمروه مالك إذن تاي حيال بحيلو سلام تاي نكا تهتم كبهاوتو سلام تاي يجهر يالله موت كريستوس لسجى أبالو كريستوس نولادي تدنجل ماريام قف موت عينا حفاني با منياتو فتحوا الرتو أسرة زمان زي أبي دنجل ماريام منهم قادين تقولت جن لكن موت غير واحد عاد يلوك موت عينا حفان ما سلازي زي أبي كان نقص إذا سلطان زلك سبيخا هاي كبر سبيخا يلزم حفنا يكون المقول بزين زي أبي الجزء زي أبي كنا مسجد نازو تأذى سلازو ولا كم تهاري أولى ساعة كم زمان سلاسة ما نقدر تريد اللغة ولا دم زي مش تشافل زي نقول ده جدنا نقول ده تأذى نخلبر زي أبي كبر سؤال يقولنا زي أبي المعرف يدينا كدس الإنسان كدس إنجيل مريم أولادنا نيتبانا سماي رديه نيتبوسان تقولون نيابونا يناس بركات يقولكم ندازلنا نمرة سبعة تأكيد دوق ولا ولادي تنقل ولا مسؤول آمين إدنايتهم مسكال قويتا زترونا خطرئي تدفعنا غيخا لعلو خلو قليا بزناتي إرمي قلوون كبايزن أسوس لزغونو بزح يوم محسيبهمني نسنتين من كم سقبا أمهيروم سنافقتين كترو بهاقم ملاسن نفان يومني كنيو أبطلتكم زبكرن مبال كالي زبها لاي نبارن اتي إنا شاعز فلفلن زي ودعن تمسكن زي ركوبون كنكا حلاف زخونن أبراسقا خقبر قدي في يوم تبكيسي مسكون يزرازيلو زيو دواغي زغلو عزازي زي بلو
ተኣዛዚት ተስፋ ፍቕሪ ኩሉ ዝርሉ ካብዚ ምርት ስጋ ንዕርፈሉ ናፊቐ ናፊቐ ታናይ ልበይ ብዓይነይ ክርያ ሰማያዊት ቤት ስኻ ዘለኻያ